ሰላም ከመይ ትኾኑ ኣብ ኩሉ ኩርናዓት ዘለኹም ተኸታተልቲ ናይዚ መደብ ብመጀመርያ ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም እንዳተመነኹ ኣብዚ ዘለናዮ ግዜ ሰላም ቅሳነት ጥዕና ዘለዎ ክኸውን ይምነየልኩም እምበር ኣብዚ መደብ ምናልባት ኩሉ ዘቕርቦ ብዛዕባ ሓፈሻዊ ኣብ ገዛና ከመይ ጌርና ነዳልዎ ንሰርሖ ዘርኢ መደብ ምናልባት እዛ ቻነል እዚኣ ሓዳስ ቻነል እያ እቶም ብቅድም ትከታተሉኒ ዝነበርኩም ኣጋጣሚ ብናይ ገለገለ ፀገማት እታ ናይ ቀደም ተደምሲሳ ስለ ዘላ ከም ብሓድሽ ኣብዚኣ ሓዳስ ቻነል ፈለው ክትገብሩን ትኽእሉ ኢኹም እቲ ትውንድ ነበርኩም ምትብባዓት እቲ ትውንድ ነበርኩም ሞራልን ሓሳብን እንዳመስገንኩ ኣብ ቦትኡ እናሃለወ ሕጂ እውን ኣብዛ ቻነል እዚኣ እውን ከም ቀደምኩም ሰብስክራይብ ወይ ዘለኩም ሓሳብ ኮመንት እንዳሃብኩም ሳፖርት ክትገብሩኒ ይላቦ ዝኾነ ኣድላይ ወይ ሓጋዚ ትብልዎ ክቐርብ ትብልዎ ትደልይዎ ነገር እንዳሃልዩ እውን ኣብ ኮመንት ዝፀሓፉለይ ኣነ ንእግረ መንገዲ ስራሐይ በብግዚኡ ከቕርበልኩም ክፍትን እየ እምበር ንሎሚ ጀስ ብዙሕ እኳ ኣይኮነን ግን እዚ ከምዚ ንሪኦ ዘለና ብድሕሪይ ዘሎ ናይ ክሽነ ሪሞድል ኢና ንገብሮ ዘለና ምናልባት ሎሚ እኳ ብዛዕባኡ ደይኮነ ግን ብገለ ወይ ተጋጊና ወይ በጋጣሚ ንእሽተይ ከፋት ናይ ድራይወል ዝፀንሐ ግን ብቐሊሉ ከመይ ጌርና ፓች ከም ንገብሮ ከመይ ጌርና ሪፔር ከም ንገብሮ ደርኢ መደብ ቀሪበልኩም ኣለኹ እዚ ብቐሊሉ ማለት ኣብ ኩሉ ኣብ ክንዲ እቲ ዝተሰብረ ንኩሉ ፍሪስና ነብሎ ብጌጋ ዘበልናዮ ጥራይ ኣየናይ ወይ ዝተሰብረ ክንዕሪኻም ንኽእል ደርኢ መደብ ማለት እዩ እዚ ምናልባት ኣብ ናይ ሲሊን ሪሰስ ላይት ዝበሃል እቲ ኣብ ሲሊን ዝኣቱ ላይት ክንጥቀም መደብ ጌርና ነርና እቲ ቁፅሪ ስለ ዝበዝሐ ሓሳብና ስለ ዝቐየርና ግን እቲ ጋብ ከፊትናዮ ዝነበርና ካበር ክንገብሮ ኢና ማለት እዩ ሕጂ ካበር ክንገብሮ ከለና ኩሉ ምፍራስ ኣየድልየናኒ ጥራይ ንኣሽቱ ክስታይ ተን ጋብ ጌጋ ዘለዋን ምምላእ ጥራይ ማለት እዩ ሕጂ እዚ ምናልባት ኣብ ቀፃሊ እውን ብምሉእ ከቕርበልኩም ክፍትን እየ ማለት እዩ ከምዚ ንሪኦ ዘለና እዚ ከፋት ዘሎ እቲ ናይ ቀደም ካቢነት ዝነበሮ ክሽነ እዩ እዚ ንሪኦ ዘለና መንደቕ ድማ ክፉት ነይርዎ ሓንቲ ይነበሮን ማለት እዩ ሕጂ እዚ ተኸፊቱ ዘሎ ግን በቲ ናይ ዳይኒን ሩም ዝነበረት ካቢነት ሕቑኡ ሂብዎ ነይሩ ማለት እዩ ስለዚ ክገፍሓልና ኢልና ዝገበርናዮ ብሰፊሕ ኣብ ዝቐፅል መደብ ከቕርበልኩም ክፍትን እየ እዚ እንዳልኩ በቀኒ ሎሚ ምናልባት እቲ ናይ ፓችን ብቐሊሉ ድራይወልሲ እንታይ እዩ ብኸመይ ንዕርዮ ዘርኢ መደብ ጥራይ ከቕርበልኩም ማለት እዩ እዚ ደጊመ ነቶም ሓደስቲ ትከታተሉ ሰብስክራይብ ብምግባር ኣባል ናይዚ ቻነል ክትኮኑ ዝኾነ ሓድሽ ፖስት ብዝገብሮ እውን ብቐሊሉ ኣብዴት ክትኮኑ ስለ ትኽእሉ ሰብስክራይብ ምግባር ኣይንርስዕ ዘለኩም ሓሳብ ከዓ ኣካፍሉኒ ፀሓፍለይ ብዓቕመይ ከቕርበልኩም ክፍትን እየ ሕራይ እምበር እዚ ተወሳኺ ድራይወል ኣብኡ ነእትወይና ማለት እዩ እዚኣ ንሪኣ ዘለና ዲስክ እቲ ዲያሜትር ናቱ 4 ኢንች እዩ ልከ በታናታ ሳይዝ ኣንኪለ እቲ ናይ ሪሰስ ላይት ክገብሮ መደብ ገይረ ነይረ ማለት እዩ ምናልባት እዛ ድሪል እዚኣ እንተዘይብልና ኮይኑ ብገዛና ድራይወል ኖርማሊ ብላማ ካራ ጌርና እቲ ናይ ዩቲሊቲ ናይፍ ዝበሃል ላማ ጌርና እንድሕር ስላይድ ጌርናዮ ብቐሊሉ ክቆረፀልና ስለ ዝኽእል ናይ ግድን እዚ መሳርሒ እዚ ጥራይ ክህልወና ኣለዎ ማለት ኣይኮነን ማለት እዩ ብዘለና ጌርና ግን ክንሰርሖ ንኽእል ኢና እቲ ክቢ ዘሎ ክቢ ክንዲ ሳይዝ ናይ ኖርማል ታኒካ ማለት እዩ እቲ ዳይሜንሽን እቲ ርሕቀት ናቱ 4 ኢንች እዩ ማለት እዩ ሕጂ እዚ ብቐሊሉ ኣብ ክንዲ ብጭቃ እንድሕር ጥራይ ጌርናዮ እቲ ጭቃ መንጎ ካብ ዘይመሓዝ ዝኾነ ኤጅ ክገብረልና ኽእል እዩ ክፈርሰና እውን ኽእል እዩ ማለት እዩ እዚኣ ግን ልክ ኣፍታ ሳይዛ ክትኣትያ ማለት እዩ እዚ ሕጂን ኩሉ ኣይኮንኩን ቆሪፀ ጥራይ ክሳብ ቁሩብ መጀመሪ ጥራይ ሓንጢጠሉ ማለት እዩ እዚ ምክንያት ወረቐት ዝቆርፆ ዘለኹ ዝቆልጦ ዘለኹ ከዓ ኣብቲ ናይቲ ሰርክል ክቢ ዘሎ እሱ ትርፊ ምስ ተረፎ ኣብ ክንዲ እቲ ጋብ ዝተርፈና በዚ ተቐሊጡ ዘሎ ወረቐት ጌርና ክንሽፍኖ ኢና ማለት እዩ
ጽቡቕ ነገር ናይ ድራይወል ተሎ ብዝደለኻዮ ቅርጺ ክተውፅኦ ትኽእል ኢኻ ክትቆርጾ ትኽእል ኢኻ ክትልጥፎ ከለኻ እውን ኣየሸግረካን እዩ ማለት እዩ ሕጂ እተን ምኽንያት ናይዘን ወረቐት ተትርፈን ዘለኹ ከምዚ ትሪእዎ ዘለኹም ነቲ ሰርክል ኣብ መንጎ ክልቲአን እዛ ሰሪሕያ ዘለኹ ሰርክል ኣፍታ ነዃል ክትኣትያ ማለት እዩ እቲ ተወሳኺ ወረቐት ዝተርፍ ዘሎ በቲ ጎኒ ድማ ነቲ ኣብ መንጎኡ ዘሎ ቦታ ኣብ ክንዲ ቴፕ ዝጥቀም ካቨር ዝገብር ንዑ ብኡ ጌርና ካቨር ክንገብሮ ኢና ማለት እዩ ስለዚ ምናልባት እቲ እዚ ሕጂ እቲ ቅርፂ ናይቲ ጋብ ክንመልኦ ዘሊና ዘለና ማለት እዩ ኣብዚ ሕጂ ክንጥቀመሉ ዘለና ንእሽተይ ጣውላ ቆሪፅና ኣብኡ ልክዕ ከምዝኣትወልና ጌርና ብላዕሊ መሰመሪ ቦታ ክሕዘልና መታን ንእሽተይ ጣውላ ቆሪፅና ንውሽጢ ክነእትወሉ ኢና ማለት እዩ ኣብ መንጎ ሾው ብክልተ ጫፍ ናይታ ጣውላ ድማ መስማር ጌርና ክንስምረን ኢና መታን ነታ ተወሳኺት ኣዳሊናያ ዘለና ድራይወል መታን መሰመሪ ክንረኽበላ ኣብኣ ንእሽተይ ጣውላ ኣዳሊና ብክልተ ጫፍ ናይተን ድራይወል መስማር ክንስምረን ኢና ማለት እዩ ልክዕ ከምዚ ትሪእዎ ዘለኹም ክልተ መስማር ጌርና ብክልተ ሳይዝ እንድሕር ሰሚርናዮ ብድሕሪኡ ሓንቲ መስማር ጥራይ ተኣኽለና ማለት እዩ እዚ ምናልባት እዚ ድሪል እዚ እንድሕር ዘይብልና ኮይኑ ገዛና ብኖርማል ካቻቢቴ ጌርና ስክሩ ድራይቨር ክንጥቀም ንኽእል ኢና ክነኣስሮ ንኽእል ኢና ማለት እዩ ሕጂ እንድሕር ትኽ ዝበለ ነይሩ እቲ ዝመንዳቕና እውን ዋላ ብዘይ መስማር እውን ክሕዘልና ክእል እዩ እዚ ግን ኣብ ናይ ቦሎፎን ወይ ከዓ እቲ ሲሊን ዝበሃል ስለ ዘሎ መሰመሪ ወይ መትሓዚ ዝኾነና ክነብሎ ኢና ማለት እዩ እዚ ድራይወል ኢምፓችን እዩ እቲ ኮምፓውንድ ማለት እዩ እቲ ኢዚ ሳንድ ክኸውን ንኽእል እዩ ወይ እቲ 20 ሚኒት ቀልጢፉ ዝነቅፅ እውን ክንጥቀም ንኽእል ኢና ምናልባት ጀንበርቲ እንድሕር ኮይንና ከምቲ ኩሉ ግዜ ዝብሎ እቲ ናይ ሰንኬሎ ዘሎ እንድሕር ተጠቒምና እሱ ቀልጢፉ ይነቅፅኒ ምስቲ ልምድና እውን ግዜና ሴቭ ክንገብር ንኽእል ኢና ማለት እዩ እቲ 20 ሚኒት ኢዚ ሳንድ ዝብል ኮምፓውንድ ግን ኣብ ውሽጢ 20 ደቂቕ ናይ ምንቃፅ ተኽእሎ ስለ ዘለዎ ቀልጢፎ ክናፀና ክእል እዩ ማለት እዩ እዚኣ ከምዚኣ ንሪኣ ዘለና እቲ ምክንያት ናይቲ ወረቐት ዘትረፍክዎ ብድሕሪት ነዚ ካቨር ንኽገብረለ ኢለ ማለት እዩ እጂ እታ ሰርክል ዝገበርናዮ ከዓ ልክዕ ብዘይ ዝኾነ ፀገም ኣብ ቦታ ኣትያ ኣላ ማለት እዩ እዚኣ ኣብታ ጣውላ ዝገበርናዮ ተወሳኺት ሓንቲ መስማር ክሳብ ዝነቕፀልና መትሓዚ ትኸውን ማለት እዩ እዚ ምናልባት ዘውፅኦ ዘለኹ ትሪእዎ ዘለኹም ከም ተወሳኺ ካብቲ ጋፕ ዝተረፈ እንድሕር ዝኾነ ንእሽተይ ነገር ኤክስትራ ካብቲ ቦታ ወፃእታ ኣላ ኮይና ኢቨን ኣይትገብረልናን እያ ስለዚ ብዝተኻእለና ክነልምፃ ክንክእል ኣለና ማለት እዩ እዚኣ ከምዚኣ ጌርና ሬዲ ጌርና ክሳብ እቲ ወረቐት ዝነቕፀልና ከምዚኣ ፓች ጌርና ንገድፋ ማለት እዩ እዚ እውን እቲ ዋይራት ሬዲ ዘሎ ምናልባት ንዕኡ እውን እቲ ሪሰስ ላይት ዝበሃል ከመይ ጌርና ኢንስታል ከም ንገብሮ ከመይ ጌርና ከም ንራኽቦ እውን ከዳልወልኩም ክፍትን እየ ስለዚ ኣብ መወዳእታ ከምዚ ጌርና ፈርስት ኮት ምስ ነቐፀልና ናይ መወዳእታ 2 ወይ 3 ግዜ ኮት ጌርና ድማ ሳንድ ጌርና ከመይ ጌርና ፅቡቅ ጌርና ፋሕፊሕና ንለኽዮ ማለት እዩ ምናልባት እዚ ንሎሚ ከምዚ ይመስል ምናልባት እቲ ናይ ሪሰስ ላይት እውን ናብ መዓልቲ ከቕርቦ ክፍትን እየ ብዝተኻእለኒ መጠን ምሳኹም ዝፀናኹ ሓውኹም ገሬ ፍትው እየ ከም ልሙድ እዛ ቻነል እዚኣ ድማ ገሬ ፕሮዳክሽን ብምባል ወይ ኣብ ታሕተዋይ ሊንክ ኣቲኹም እቶም ሳብስክራይብ ዘይገበርኩም ሳብስክራይብ ብምግባር ኣባላት ኩኑ ዘለኩም ሓሳብን ርኢቶን ድማ ፃሓፍለይ እምበር ኣብ ቀፃሊ ቪድዮ ብካልእ ሓሳብ ክንሳብ ንራኸብ ሰላም ወሰናይ በብዘለኹም ሰላም ቅነ